ሰላም፣ ኣብ ናይ ሎም መደብና ዋላ ኣብ ሴክስ እንድሕር ክትብል ደሊኦም ጓል ኣንስተይቲ ቅድሚ እቲ በዓል ኣደይብካ ምስኣ ትገብሮ ሴክስ ኣብቲ መጀመርያ ዘሎ 30 ሚኒት ወይ ድማ 30 ደቂቕ። ንኹልኽን ደቂ ኣንስትዮ ኣወዳት ምምርዓው ዝኣብይኹን፣ ንኣብነት ዝሓፍትና ነሽዋይ ኣቤለይ ኣይምርዓወክን የልኒ፣ ፕሊስ ድምፂ ኩነን ትብል ኣላ። ድምፂ ምዃን ኣየገድስን እዩ። ቁጥሪ 1 ሕጊ፣ በጃኻ ተምርዓዋ፣ በጃኻ ተምርዓወኒ። እዚኦምን እዚኦምን ክንርኢ ኢና። ከማንዲኺ ከምታ ዝምነያ እንክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እያ፣ እዚኦም ነዚኦም እያ፣ ድወደ እዚኦም እያ። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንረስዕ። እዛ ቪድዮ እውን ላይክ ጌርና ምጅማር ኣይንረስዕ። ንኸድ ሰናይ ምክትታል። ሰብ ከይብድለካ ኣይትፍራሕ፣ ንስኻ ጥራይ ከይትብድሎ ፍራሕ። ናይ ደቂ ሰባት ባህሪኦም ኣይርድአካን እዩ። ትሽዓተ ግዜ ጽቡቕ ትገብረሎም፣ መበል 10 ግዜ ዘይጠዓመትካ እንተኾይና፣ ኩሉ እዮም ዝድምስስዎ። ትሽዓተ ግዜ በዲልካዮም፣ ሓንቲ ግዜ ጽቡቕ ምስ ገበርካሎም፣ ንጉስ እዮም ዝቖይሩኻ። ኩሉ ሰብ ንናይ ጥቕሙ እዩ ዝሓስብ። ኣብቲ ጥቕሙ እንተዘይጌርካሉ ይጸልአካ፣ ነታ ጥቕሙ እንተጌርካሉ ኸኣ ይፈትወካ። ባህሪ እኮ ምርዳእ ኣቢና። እስኻ ሰብ ከይብለኒ ኢልካ ከይማእመእካ ከይትነብር። ንስኻ ነዛ ህይወትካ እንታይ ይጥዕማ፣ እንታይ ትፈቱ፣ ናበይ ትጓዓዝ ኣላ ኣስተብሂልካ ክትጓዓዝ ጥራይ ዘለካ። ደቂ ሰባት ድሌታቶም ስለ ዘይውዳእ፣ ዋላ ጽቡቕ ጌርካሎም ክጸልኡኻ ስለ ዝኽእሉ፣ ንስኻ ምስ ነብስኻ ተረዳዲእኻ ንቕድሚት ገጽካ ጥራይ ተጓዓዝ። እዚ ከይብለኒ፣ እቲ ከይብለኒ፣ ከምዚ ዶ እንደስቶ ዝበሃል ቋንቋ ኣይሰርሕን እዩ። እዚ ድሕሪት ከም ሽንቲ ገመል ከይጎተካ ምእንታን ምስ ነብስኻ ተረዳዲእኻ ንቕድሚት ገጽካ ተጓዓዝ፣ ኣብ ዓወት ትበጽሕ ኢኻ። ኣብ ባራሩባ ዘጋጠመት ጉዳይ ከዕለካ እየ ማለት እዩ። ኣንታ እንታይ ትብለን ዘሎ? እንታይ ንራኸብ ኣለዎም እዚ ናተይ ናትካን? እንታይ መሲልካ ዞማ ሲ ኣዴታትና እንታይ ይብላ? ንዕልቲ ሕማም ኩርምቲ ምሽ? ከምኡ ግን ጌጋ እዩ። ዞማ ሓሳድ ጉማማ ኣዝማ ክበሃል ነይርዎ። ኣሱ ነጽንዓልካ። ንዞማታት ዘጋጠሞም ጸገም ንገሮ ንዞማ። ኣያ ባራሩባ ዘጋጠመ ነገር ከዕለካ ማለት መምሃሪ ኮነካ ከይዕለካ። ሕጂ ባራሩባ ሲ እቲ ዞማ እዩ ንዕገርግራ ቱራይ እኮ ኣብቲ መርዓ። እንታይ እዩ ዞማ ገለ? ዞማ ማለት ከምዚ ስኻ ንሰበይተይ ሓዋ ከምኡ ማለት እዩ። ከማኻ ማለት ዞማ ዝበሃል ሓሳድ ጉማማ ከማኻ። እዚ እቲ ዞማ ምስ ኣገርገረ ተረዲኣና። ቴሌፎን ጥራይ እዮም ደዊሎም ተረዲኣና። ረኺበ ካብ ምጽኡ እቲ ወዲ ወላ ሓንቲ እኳ ኣይክእል። መን እቲ ዞማ፣ እዚ ዞማ ካራቃዕ ኣብ ክሳዱ ተረዲኣና። ሕጂ ዞማ ሕጂ በይ ኣሎ? ዞማ ትሕቲ መሬት ኣሎ። ትውራይ ግን ተኻይዱ እዩ። ተጸምቢሉ እዩ። ቀጽል። እንታይ፣ ከምኡ ሓስኩም ትብሉ ለይ ክትወስዱ? ከምኡ ማለት ዘይኮነ ግን እንታይ መሰለካ? እዚ እቲ ቀዳማይ መንገዲ መረዳድኢ ነጥቢ እንድሕር ኣበይካ በቲ ካልኣይ መንገዲ ክንረዳዳእ ኢና ማለት እዩ። ንገሮ ናይ ጎዳይፍ። ናይ ጎዳይፍ። ኣብ ጎዳይፍ ኣነ ተረዳእና፣ እቲ ዞማ ኢሉ ኣገርግራ ኣብኡ ከዓኒ። እዚ ንሓፍተይ፣ እዚ ድርባይ ንሓፍተይ፣ እዚ መራት ንሓፍተይ። ገለ ከምዛ ዝበልካ እኮ እያ። ካብኡ ምፅዋ ከማን እዚኣ። እዚ መራት ጥራይ እዩ። እዚ ኣነ ኣይፈልጥን ኣነ። ቸንቶሌሽ ኣራጊፋቶ ዋላ ጀማዒም ሒዞሞ መፅኦም ኣነ ኣይፈልጥን። ንዞማ። ስጋዕ ፖሊስ ከማን ኣይበፅሖን። እቲ እምኒ ኣብኡ ተራገፈ እምኒ። ብእምኒ ገይሮም ጅፍዕ፣ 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 ጭፍ፣ ጭፍ፣ ጭፍ ኣቢሎም ዝተረድያና ኣብኣ ከለዉ መቕተሊን መቓብሩን እኮ እዮም። ብኡ ጅፍዕ፣ ጅፍዕ ኢሎም ኣብኡ ከለዉ ተቐሚሩ፣ ኣብኡ ተቐቢሩ። ኣብ ጎዳይፍ። ሽፎ ትኽእል ኢኻ፣ ወድካ። ዋ፣ ኣንታ እንታይ ዝብል ዘሎ? ዞማ ሕጂ በይ ኣሎ? ትሕቲ ጉድጓድ ኣሎ። ሕጂ ዘረዲኻኒ እዚ ካልኣይ መንገዲ እዮም ተጠቂሞም እቶም እንዳ ወዲ። እንድሕር ተረዳዲእኻ ግን ብቐዳማይ መገዲ ማለት እዩ። ጽናሕ ሓንሳብ ናይ ስራጅ ሓኪ። ኣነ ከም ናይ ስራጅ ዘጸለለ የለን። ስራጅ! ስራጅ ገዛ ገባሪ። ዞማ ተዕገርጊሩ ናብ ስራጅ ትድውል። ንገሩ። ስራጅ እንታይ ገይሩ ነግረካ? ኣይነበረን እኮ ኣብቲ ጉዳይ። ጉዳይ እኮ ይኮነ ካልእ ጉዳይ ዝገብር ነይሩ እሱ። ኣስጢሑ ገለ መለ ቤት እናምገሮ ከሎ ዞማ ኣገርጊሩ ብቲ ውራይ። ልክዕ ዞማ ምስ ኣገርገረ እንታይ እዮም ገይሮም? ንስራጅ ደዊሎምሉ። ከኸይፈካ መፂኡ ከምዚ ኣይተንከፎን ትፈልጣ ምሽ? ከምዚ ኣይተንከፎ ነቲ ዞማ። ክንዲ ኣይተንከፎን። ጥራይ ፋስ ገይሩ ብኣ ከሎ መፂኡ ብፋስ ጥራይ። በቃ ኣብሎ። ሕጂ በይ ኣሎ ዞማ? ዝማሬ ካልእ እዩ። እቲ ውራይ ግን ተኸናዊኑ እዩ። እዚ እቲ ካልኣይ መገዲ እዩ። እዚ ካልኣይ መገዲ። ናይ ገድም ሓሊብከ? ናይ ገድም ሓሊብ። ግደፎ እንዶ ደሓን ሓንሳብ። ሕጂ እንታይ መሲልካ ዞማ ንስኻ? ኣየ ከይዱ። መገዲ ቁፅሪ 1 ተጠቂማ ኣላ። ማይ ናይ ዓዊሳ። ሆይ፣ ሆይ፣ መርሓባ፣ ኣረሰይ። ንኹልኽን ደቂ ኣንስትዮ ኣወዳት ምምርዓው ዝኣብይኹን፣ ንኣብነት ዝሓፍትና ነሽዋይ ኣቤለይ ኣይምርዓወክን የልኒ፣ ፕሊስ ድምፂ ኩነኒ ትብል ኣላ። ድምፂ ምዃን ኣየገድስን እዩ። ቁፅሪ 1 ሕጊ፣ በጃኻ ተመርዓዋ፣ በጃኻ ተመርዓወኒ፣ ገለታት ድምፂ ኩና እንተ ደኣ ኢልና ክድንግፀልኪ እዩ። ክድንግፀልኪ እዩ። ተደንጊፅልኪ ከዓ ኣይምርዓወክን እዩ። ቁፅሪ 1 ወዲ ደንጊፁ ኣይምርዓወክን እዩ። ኣደንገፅቲ ኣይትኹና። ሲልክን ልምሉማት ኣይትኹና። ነባዕቲ ኣይትኹና። እንታይ እዚ ናይ ንብዓት ስቲከር? ነባዕቲ ኣይትኹና። ቁፅሪ 1 ወዲ ተመሲጡ እዩ ክምርዓወኪ ዘለዎ። ቁፅሪ 2 ትዛረብኦ ቃላት ጥንቃቐ ይሓተክን። ንኣብነት ነሽዋይ፣ ነሽዋይ፣ እቲ ዋይ ንምንታይ ኣእቲኽሉ? ንዓይስ ነሽነሽ ብዓብዪ ከማን ክትብልኒ ይግባኣኪ። ወረ ብምሉኡ ነሽነሽ ተስፋ ኣለም ከማን ክትብልኒ ይግባኣኪ። መርዓ እንዳሓሰብክስ ንዓይ ነሽዋይ። ከመይ ኢለ ክምርዓወኪ? ኣወዳት ሎሚ ፍርሒ ኣለዎም፣ ስቕ ኢሎም ኣይምርዓውን እዮም። ነቲ ሓደ ነሽዋይ፣ ዓወተዋይ፣ እድሪሰዋይ፣ ሰሚረዋይ እንዳበልክ እንተ ክዳን ትኾንክስ ከመይ ኢሎም እዮም ክምርዓውኹም? ሳልሳይ ምኽሪ ከዓ ኩሉ ነገር እንዳሃብክንኦም። ዝፅሑፍ እንታይ ይብል? የንብብ እንደ መፅሓፍቲ? እወ። እወ። ሓደ ሰብሲ ብናፃ እንተ ደኣ፣ ስጋ ዝረክብ ኮይኑ፣ ፀባ ዝረክብ ተኾይኑስ፣ ከብቲ፣ ላም ምፍራይሲ ንምንታይ የገድሶ ዝብል ፅሑፍ ኣሎ። እዚ ማለት እንታይ እዩ? እንተ ደኣ ብናፃ ስጋ ትረክብ ትኾንካ፣ ብናፃ እንተ ደኣ ፀባ ትረክብ ኮንካስ፣ ንላም፣ ከብቲ፣ ምጉሳይ፣ ምሕላው ኣየድልየካን እዩ። ሓደ ወዲ ኣብ ሓዳር ክረኽቦ ዝግባእ እንተ ደኣ ኣብ ግዜ ፍቕሪ ትህብዮ ኮንኪ፣ እንታይ ኢሉ ሓዳር ገብረልኪ ይኽእል? ስለዚ ሳልሰይቲ ስቕ ኢልክን ኣይትሃብኣኽን። እወ፣ ላይክ ኣይትረስዑ። ንስኹም ከዓ ኣብ ትርፊ ግዜይ፣ ስለ ምኽሪ ዝመክር፣ ክመኽረኩም እየ። ንዓኹም ከዓ ብግዜኹም ብመዓልትኹም ክመኽረኩም እየ። ንዓኹም እውን ካልእ ክውስኸክን እየ። ላይክ ኣይትረስዑ። ኣይሳኣነና። ጋዜጠኛ ነሽነሽ ካብ ሃገረ ጀርመን። ይቐንየለይ። ቀንዲ ነገር ኣነ ከስተምህሮ ዝደሊ፣ ንውላድካ ክተዕብዮ ከለኻ ጥዑይ ይኹን ስንኩል ብዘየገድስ እንታይ ዓይነት ቃል እንዳሃብካ ተዕብዮ ኣገዳሲ። Which is ከምዚ ንስኻ ብሉጽ ኢኻ፣ ንስኻ ከምዚ ኢኻ እንዳበለ ስለ ዘዕበየትኒ ነብሰይ እንታይ ገይረ መስለኪ? ልዕሊ ኩሉ ሰብ ምዃነይ እንዳኣመንኩዋ ከይደ። ደቂ ክላሰይ ዝገርመክስ ስንኩል ቆልዓይ ሓንካስ ይለጦ። ግን ልዕሊኹም እየ፣ ኣነ ካባኹም በልጽ እብሎም እየ። ስለምንታይ? ንስኹም ስለ ዝበለ፣ ስለ ዘቐመጠታ እታ ቃል ማለት እዩ። ስለዚ፣ ክስታይ ከምዚ ኣብ ነዊሕካ ከምዚ ገይረ፣ ከምዚ ቢለ ገለገለ ናይ ዝበልካ ኣይኮነ። እታ ክትፍለጥ ዘለዋ ነገር ንውላድካ እንታይ ትብል? ካብ ገዛ ከይወፅእ ከሎ እንታይ ሂብካ ኢኻ ትሰዶ? ንትምህርቲ ክኸውን ይኽእል፣ ናብቲ ገዛውቲ ክኸውን ይኽእል። እንታይ ዓይነት ባክግራውንድ ኣትሒዝካ ትሰዶ? ብፍላይ ከዓ ንስንኩል ውላድካ ኣገዳሲ እዩ። ወይ ንስኻ ደኣ ከምዚ እንዲኻ፣ ንስኻ ደኣ ሙት እንዲኻ፣ ንስኻ ደኣ ርጉም እንዲኻ፣ ዘይተዓደልካ ገለ ተልካ ወዲኡ ኣሎ ማለት። ካላስ ተወዲኣ፣ እታ ላይፍ ተባላሻ ማለት እዩ። እንታይ ኢኻ ክትገብሮ ዘለካ? ሞራል ክትቦ ኣለካ፣ ቃል እግዚኣብሔር ክትምህሮ ኣለካ። ቃላትካ ምሩፅ ክኸውን ኣለዎ፣ ሞራል ዝህብ ክኸውን ንኹሉ ውላድካ ብዝያዳ፣ ንኹሉ ውላድካ ብፍላይ ግን ነቲ ስንኩል ውላድካ ትተውፅኦ ቃላት ኣዝዩ፣ ኣዝዩ ወሳኒ እዩ። ከምዚ ምሽ ኣሎ፣ ሕክምና ሓዚላትኒ ኮለል ትብል፣ ሓሊበት ገለመለ ብዙሕ ሽግራት ሓሊፋ፣ ብዙሕ ከልተት ኢላ ምስ በዓል ዶክተር ዘሚካኤል ዕቑበ፣ ምስ በዓል ወዲ ቡላ ገለገለ ብዙሕ ከልተት ኢላ። ግን እዚ ኩሉ ሽግር እናሓለፈት ከላ እንታይ ትገብር ነይራ? ንስኻስ ብሉጽ ኢኻ። ሶ ካብዚ ዝዓቢ ናይ ህይወት ፋውንዴሽን፣ ካብዚ ዝዓቢ ናይ ህይወት መሰረት የለን ወዲ ሰብ። ስለ ዝኾነ እየ ከዓ ኣዝየ ምሳኽብርቲ ወላዲት እያ ዝዓደምትኒ ዝበልኩ ብኸምኡ እየ። ሕጂ እንታይ እዩ? ናተይ ታሪክ ህይወት ምዝርዛር የድልን። ግን፣ እታ ክንገብራ ዘለና እንታይ? ንውላድካ እንታይ ዓይነት ቃል ኢኻ ትህቦ? ወይ እንታይ ኣስኒቕካ ኢኻ ትሰዶ? ትምህርቲ እንተ እቲ ምንባር ክነብር ስለ ዘለኒ እየ ዝነብር ዘለኹ እምበር ጥዒምኒ ኣይኮንኩን ዝነብር ዘለኹ። መን ኣልዩ ኣብ ስደት ጥዒምዎ ዝነብር ዘሎ? ካብቶም ንፈትዎም ነፍቅሮም ወለድና፣ መተዓብይትና፣ ደቂ ከባቢና፣ ካብቲ ጥዑም ኣየር ናይ ዓድና ተፈልዩ ጥዒምዎ ዝነብር ኣብ ስደት ሰብ የለን። ብደገ ይርእዩ ጥዒምዎ ጽቡቕ ኣሎ ዝብል በሃም ኣይሰኣንን እዩ። እምበር ክነብር ስለ ዘለኒ እየ ዝነብር ዘለኹ። ጥዒምኒ ኣይኮንኩን ዝነብር ዘለኹ። ኣብ ነፍሲ ወከፍ ሰብ ካብ ወለዱ ተፈላልዩ ውሽጡ ከፊትካ ምስ ትሪኦ ብናፍቖት ተሓሚሱ ጭንቀትን ሓሳብን በርቲዕዎ እዩ ዝነብር ዘሎ እምበር ጥዒምዎ ዝነብር ኣብ ስደት ፍጹም የለን። ሹያ ፋካ ተለካ ጀዊዕና ባርያየልና። እንታይ ኢልኪ? ጠምየ ኮይነስ መእከል ገንዘብ ተለካ ሓግዘኒ። ኣታ ንሕማም እዚአን ደኣ ሓደ ሓስኻ ከብዲ ከማን ዘይቀትላ ተኾንካ ደኣ ንጅሕሪ ኣይኮንካን። እቲ ቆልዓ ኪዲ እስከ ኣይትረብሺ ትኺዲ ትኺ። ወይስ በል ንበርድየን ደኣ ኮፎል ከማን እንደ እግዛኣኑ። እዚኣ ደኣ ስራሕ ክስራሕ ክእል እንዲ። ናይ ኣንሳ። ኣይ ሕማም ተጣዒስካ? ሓንሳብ ክንዛረብ ደልየ ኣለኹ እተው። ፋታ እሞ ትርእየልና ዲኻ? ጸገም የለን እተው ጥራይ። ወይስ እንታይ እሞ ደኣ? ፈተና እባ። ጽቡቕ። መን ኢልክኒ እሞ ሽምኪ? ትርሃስ። ኤርትራ ወሲድዋስ ከፊእካ ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ ኣብ ኤሮጳ እንዳነበርካ እምበኣር ከምኡ ትገብር ኣለኻ። በጺሕኒ እኮ እቲ ዘረባ እኮ ኣነ እኮ ከም ደም ስኒ ውሒጠዮ እምበር ኣየናይ ዓዲ ኢኻ ከምኡ ትገብር ዘለኻ? ከነውጽኣ ኢና እቲ ዓዲ። ኣየኖት ዓዲ ኢኹም ከምኣ ትገብሩ ዘለኹም? ተማኺርኩም ኣቋርጽዋ። ዓሌታውያን ግደፉ። ዓሌት ግደፍ። ኣየኖት ዓዲ ኢኹም ካብ ኤርትራ ከምኣ ትገብሩ ዘለኹም? ኣብ ኤርትራ ዘለኹም ዓድታት ሓደ ብሓደ ለቒምና ከነውጽኣኩም ኢና። እዚ ጉድ እዩ። ወይለየከ ኣዋልድ ከተእርግወን ከተእርግወን ምሽ ከተእርግወን ፈሊጠካ ኣለኹ። ኖ ምውፃእ ዳይ ነውፅኦን ኢና እኮ ሕና እኮ ለባማት እኮ ኢና ኣርሒቕና ንሓስብ ኮይና ሃለያት ድዩ ዝመስለካ? ገሌኹምስ በቃ ከምዚ ብስምዒት ገለስ ቶ ንዛረብ እዩ ዝመስለካ። ሕና እንታይ ንዛረብ ኣዳዕዲና ደቂ ሹቕ እኮ ኢና ንሕና ሃገር ክንብትን ስኢልካ ድዩ ዓያሽ እኮ ኣይኮናን። ደቂ ሓወቦና ደቂ ሓትነና እኮ እዮም ጋይስ። ርዳእኩም ኣሎ ድዩ? ደቂ ኣኮና እኮ እዮም። ንሕና ኣሕዋት እኮ ኢና ጋይስ። እቶም ከምኡ ዝገብሩ ኣሕዋትካ እኮ እዮም። ጓናኻ ከይመስለካ ኣሕዋትና እዮም። እንታይ ኣምሲልና ንሕና ከምኡ ንገር ንመን ኣዴኻ ክጥዕሞ ኢና ነውፅእ? ንሕና ክንደይ ፀላእን ፈታውን እኮ እዩ ዘሎ ብዚ ደቂ ኤርትራ እኮ ኢና ንሕና። እንታይ ማለት እዩ እዚ ሕጂ? መን ኢኻ ክትዕሽዎ? ከምዞም ሃለያት ተባዓት ክንበሃልሲ ባቃ ዓድታት ከምዚ ዓድታት ኣምፂና ክንዛረብ ንፅባሕ ከ ድሕሪ 5 10 ዓመት ከ እቲ ህዝበይ ከ እቶም እቲ ህዝብና ህዝበይ እኮ እዩ እኮ እንታይ ማለት እዩ እዚ? ኣሕዋትና እኮ እዮም። ጓኖት እዩ ዝመስለኩም ዘሎ ምሽ? ሓውና እኮ እዩ ከምኡ ዝገብር ዘሎ። ኣብ ሓዊ ዳ ጠበስ እምበር ንሓውኻ እንተኾንካ ኣብ ሜዳ ኣሕሊፍካ ትቦ ኣይትቦን ኢኻ። ኣሕዋት እንዲና ግን ሽፉን ብዕፉን ጌርና እንታይ ንገብር? ንዘራረብ ክጎድፍዎ። ጦብላቕ። ኦ ይታሾ ኣለኻ ዲኻ? እንታይ ክትገብር ጸኒሕካ? ክስዕስዕ ወደይ ፑሻፕ ሓነግነ ክብል እናረኣኻ ንስኻ ትገብር ጸኒሕካ? ከምኡ ኢልካ ትኸይድ ከይትኸውን። ከምኡ ኢልካ ትኸይድ ከይትኸውን ለ በጢለ ከም ተመን ደኣ ማእሰ ዲኻ ክበጽሕ? ኣብ ዝበጻሕ ኣብጻሕ እንታይ ዘውርካ ኣለካ? እሾኽ ኣይተሃረምካን ዲኻ ቀኒኻ? ጦብላቕ ኣይሃረምኒ ምሽ ሎሚ። ዋይ ኣብ ቆልዑ ደኣ ሰካሕ ኣብ ከክንዳኻ ብሕልፊ ይወርደለይ። ዓበይተይ ዘይደፍር ነይረ፣ ሕጂ ግን ንዓበይተይ እዛ ፑሻፕ ጀሚረያ ዘለኹ። ፑሻፕ ነይሩ። ኣየናይ? እዚ ክሰርሖ ዝጸናሕኩ? እወ። ፑሻፕ እወ። እንታይ ደኣ መሲልካ ጸኒሑ? ከምኡ ኢልካ ትኸይድ። ካልኣይ ግዜ ትደግመለይ ኣለኻ። ተረዲኣና? ሰልሳ እሞ ታኒካ ገይረ ናይ ሳልሳ ታኒካ ከምስለካ። እንታይ ትመስል ዘለኹ ሕጂ ኸ? ኣንታ ደይ ትስክት። ናይዚ ፑሻፕ ክሰርሖ ዝጸናሕኩ ወርክሾበይ ኣባኻ ከውጽእ እየ፣ ሕራይ? ይኽደነኒ፣ ዓወት ኢድካ ፍትሐልካ። ንዓ እስከ ንዓ ምዘነኒ፣ ምዘነኒ፣ ንዓ ምዘነኒ። ምዘነኒ እስከ። ክንደይ ትብል ኣላ? 55 ግራም። ኣታ ኪሎ ግራም እዩ። ግራም ደኣ ክርቢት ድየ ኣነ። ናይዚ ፑሻፕ ክሰርሕ ዝጸናሕኩ ንላዕሊ ናብዚ ኣፍ ልበይ ተሰብሲቡ ኣሎ እምበር ኣነ 67 እየ ዝምዘን። ኣብ ልባ ትሪፈ ድየ ዝመዝነካ ኣለኹ። ኣፍ ልብኻ ትሪፈ ድየ ዝመዝነካ ዘለኹ ኢልካኒ ሕጂ ኸኣ? ብዙሕ ዝበሃል ንኽውስኽ እየ። ግደፍ እባ እሾኽ ንዓይ እሾኽ ኣይትኹነኒ። ረእያ። ማምነይ። ዋይ ዋይ ተፃዊታትኒ ኣይናተይ። እስኺ ትዛረቢ እኮ ኣለኺ። እታ ዓይነይ ከ እንታይ ገይረኪ ደኣ? ረእዮ እንዶ ፅቡቕ ገይራ። ኣፈይ ከ ደኣ? ትሞ ብልዮ። ዕምት ኣብልዮ እቲ ዓይንኺ። ኣቲ እንተን ባምቡላ ምስላ። ንዓይ ከይስእልኒ እዚኣ። እንታይ ኢልኩም ትሳኣሉ? እንታይ ኢሎም ባምቡላ? ባምቡላ እኮ እኒሀ። ድዩ? እዚ መን እያ? እዚ መን እያ? መን እያ? Keep fit, take care። ነብስኻ እለያ። ንሳ ይብልካን ካልእ እኮ ይብልካን። ተወሊድካ ስጋብ ትመውት መኪና ትልቅሓ፣ ገንዘብ ትልቃሕ፣ ገዛ ትካረ። ሰውነት ምክራይ ዝበሃል የለን። ዶናልድ ትራምፕ ትርእይዎ ኣለኹም፣ ኣሪጉ ነብሱ ዓዝዒዙ ብገንዘብ ግዛእ ነይሩ ሰብ እንተትኸውን ሰውነት 1 ሚልዮን ከማን ዋላ ቢልዮን ከፊሉ ከማን ምገዝአ። ግን ኣይከውንያ። እታ ዘላ ተኸናኸና። ካልኣይቲ ከምዚ ድራይቪንግ ላይሰንስ ናይ ማኪና ዘለካ ድራይቪንግ ላይሰንስ ናይ ላይፍ ድማ ኣድልየካ እዩ፣ which is ፍልጠት። ኣካልካ ጥዑይ ተኾይኑ ፍልጠት ድማ ግቡእ ቅሰም። ነብሰ ተኣማንነትካ ከም ብርሃን ክውላዕ እዩ። ሳልሰይትን ኣገዳሲትን ብዘይ ኣቦን ኣደን ክትዓቢ ትኽእል ኢኻ። ብዘይ ተስፋ ግን ሓንቲ ለይቲ እውን ስለ ዘይትሓድር ነብሰ ተኣማንነትካ በሪሁ ክረአ፣ ምስቲ እግዚኣብሔር ኣምላኽ ዘለካ ርክብካ ፈጣሪኻ ኣመስግን፣ እመን። ውይ፣ ውይ፣ ሶሪ። ውይ፣ ኣይረኽፋን። ውይ ልበይ፣ ውይ፣ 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 ውይ። ውይ ልበይ፣ ውይ ልበይ፣ ውይ ልበይ ተሃሴ። ወገነ ግበረኒ። ከመይ ዝገብረካ ዘሎ? እንታይ ክገብረካ? ኣቲ ንዐይ ሕክምና ዊና በሊ ትወስድኒ በጃኺ። ማዕረ ክንዱ ንዓባ ቁሩብ። ኣታ ኣነ ዘይክእል፣ ያ ልበይ ቀልጢፈ ድህሰ ኣኽ። ንዓ ግደፈኒ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ኣውሪድለይ ዶ? ኣቲ ንዕ ዝባን ሕጊ በጃኺ ኢለኪ። ኣነ ብሰንኪ ክትሃሲ ዓይኒ ላዕሊ ታሕቲ ኮይነ ስኻ ገዲፍክኒ ክትከዲ ተኻንክቲ። ኣታ ሓወይ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ጸገም ተሊካ ካብ ዓይንኻ ርኢኻ ምኸድካ። ያ ዘይከይ ከማን ነይረ። ጠጠው ኢለ ከለኹ ከይካ ሃሪምክን። ከምዚ ከማን ልበይ ተሰሚዕኒ ይፈልጥኒ እያ። ናይ ብልብኻ ዲኻ? ልብኻ እሞ እንኩብካ ድያ ዘላ? ኣቲ ተይ ኣመንኩበይ ክትነብር ደኣ። ንስኻ ሃሪምክ እምበር ኣብ ዝባነይ ሰቒልክያ። ኣብ ቦታ እንድያ ነይራ። ኣታ በጃኻ ካልእ ይኣኽለኒ ግደፈኒ እስከ። ጥዑይ ድዩ? ዝባን ሕጊ፣ ዝባን መንግስቲ ይብለኪ ኣለኹ። ካብዚኣ ከይትንቀሳቐሲ። ኪድ ክሰሰኒ። ጽቡቕ። ኣነ ብምርዳእ ሓይሽ ነበር ክሰሰኒ ሓይልኪ ዳጎ እየ ክኸይደ ከሰኪ። ቅድሚኡ ግን በዚኣ ተኺለ ንሕክምና ክኸይድን ልበይ ካብ ቦታ ኣማዛቢልካ ስለ ዘለኺ ቸገር እንታይ ከም ዝበሉኒ ክነግረኪ። ኣብዚኣ ተሪፎም። ኣይህበካን እየ። ናይ ክሲ ወረቐት ዳ እንታይ ከምፀልኒ? ኣታ ዋላ ደሊኻ ርኸበኒ ጥዑይ ድዩ? ኣታ ናይ መምን ጽቡቕ ዕንጉልያ እታ እዚኣ። ከምዚኣ ትጽብቕ ድራማ ናይ ምድዋር ከማን ዜና። ነዚኣ ምርዳእ ሲና። ጥረ። ኣዝማድ በራሕ ከኣ ክበዝሓ። ክበዝሓ ኩለን ከ ክገርመክ መዓት ፈጸጋ ኣለወን ድብለን በራሕ። ወ መዓት ገበታ ፈጸጋ እዮም ዝብልወን። ገርመክ። ዝራእቲ ናተይ። ክትፍጠር ንዓይ ተፈጠርኪ። እወ። ኤልሳቤጥ። ቅርብ እስከ በል ናባይ ሰዓመኒ። ክሳብ ኣግበሪ። ቅርብ በል ናባይ ዝራእተይ። ፈሪሄ፣ ወላ ዘሰ ቴሌፎን ፈሪሄ እያ ሕጅስ። ፈሪሄ እያ። ቅርብ በል ዝራእተይ። ከርሓቓ ቅርብ ንሽተይ። ተሰዓመኒ። ክሳብ ኣግበሪ። እንታይ ማዕረይ? ኣብቲ ናትከ ዘላ ቲክቶክ ባ እለዮ ትስእሊ ኩሉ። ስደደለይ ክኸኣል እዩ ዘለኒ። ኩሉ ክሪኡ ይደልኒ እኳ ሰብ ኣነ። ዋላ ኣብዚ እንዶ ዝኾነ ከምዚ ዝኾነ ስእሊ ግበሪ። ናይ ዋላ ናይዘን ናይ ዞም ጸለምቲ ገለ። በቃ ክዓጹ እየ ኩሉ። ንስኻ በቃ ዝበልካዮ። ዋላ ካብቲ ቲክቶክ ጥፍእ ተልካኒ ይጠፍእ። ሓዳሪ ይገብር ጥራይ። ኣባይኪ፣ ኣባይኪ። ሓዳሪ ይገብር ዝራእተይ ብውሽጢ በቃ ኻላስ። ዝራእተይ ቅርብ ኢልካ ሰዓመኒ። ድቃስ የለን ሎሚ። ድቃስ የለን። ሸውዓተ ግዜ ዕሰለ ክብል ክሓድር እየ መርገም ጽሩይ ብሕልሚ። ድረፈለይ እስከ ዝራእተይ። መጀመርያ እዚ ህዝቢ ኤርትራ ሓንቲ ነገር ከማኽረካ ጀምዓተይ፣ ማለት ኣነ ኩሉ ርእየ፣ ድሁልና ርእዮ፣ ስኽራን ርእዮ፣ ምጥሪ ርእዮ፣ ሴጋ ርእዮ፣ ሽግር ርእዮ፣ ማህረምቲ ካራ ርእዮ። You know፣ ኩሉ፣ ኩሉ፣ ኩሉ ርእየ፣ ኩሉ ፈቲነዮ። ሞት ርእዮ ተመሊሰ፣ ሲና ርእዮ፣ ሊብያ ርእዮ፣ ኩሉ ርእዮ። ኤውሮጳ ርእዮ፣ 10 ገለመለ ዓመት ገይረ፣ ቋንቋታት፣ ተፈላለየ ቋንቋታት ፈሊጠ፣ ተፈላለየ ባህርያት ፈሊጠ። እንታይ ተማሂርካ ኢልካ ተተሓተኒ፣ ኣነ በቃ ሓንቲ ነገር ዝተምሃርኳ ነገር ኣላ፣ ካብ ብምልኦም ዘይትፍለ፣ ክትፈለካ ዘይትኽእል። እንታይ እያ ትልካኒ? ዲሲፕሊን እንድሕር ኣለካ፣ ሪስፔክት እንድሕር ኣለካ፣ I swear ክትነብር ትኽእል ኢኻ። ኣነ ሕጂ ብሰንኪ ሪስፔክት፣ ብሰንኪ ዲሲፕሊን ኣፈፈ ሞት በፂሐ ነይረ። ብሰንኪ ብዘይ ስነ ስርዓት ምኻድ ኣብ ጀርመን ህይወተይ ከሲረ። ክንደይ ዓመት፣ 10 ዓመት ተቐሚጠ፣ ንኸንቱ ኮይኑ ከም ብሓድሽ ንስደት ወፅየ። እዚ እንታይ እዩ ደምፆ ተልካኒ? ብልሓት ናይ ዘለካ፣ ቋንቋ ናይ ዝኸኣልካ ወይ ስማርት ናይ ዝኾንካ ኣይኮነን። እንታይ ደኣ ዲሲፕሊን ክህልወካ ኣለዎ። ከመይ ጌርካ ምስ ደቂ ሰባት ትረዳዳእ? ዲሲፕሊን፣ ትሕትና ክህልወካ ኣለዎ። ስነ ስርዓት ክህልወካ ኣለዎ። ስነ ስርዓት እንተለካ እኮ ዋላ ቋንቋ እንተዘይብልካ፣ ዋላ ኣፍልጦ እንተዘይብልካ፣ ኩሉ ሰብ እዩ ዝፈትወካ። ስነ ስርዓት እንተለካ ማለት። ተዘይብልካ ግን፣ ይቕሬታ፣ ተዘይብልካ ስነ ስርዓት መን ይቐርበካ? ስለዚ ኣነ ካብ ህይወተይ ማለት እዩ ኣፈፈ ሞት ዘብፅሓኒ እዚኣ፣ እዚኣ ካብኡ ይትሕለፍ ኢለ ሕማቕ ዝዛረበላ ዘሎ። እዚኣ ብለኩም ኣለኹ። ትቐትል፣ ተንብር፣ ላዕሊ ትሰቅል። ተረዲእኹምኒ ኣሕዋተይ? I know ካብ ኣፍና ዝወፁ ቃላት ፅቡቕ ኣይኮነን። እወ፣ እንታይ ድዩ መሲልኪ? ፅቡቕ ነገር ሓንቲ ዋላ ጠቒስኪ። ናትና ሕብረተሰብ ብጣዕሚ ደስ ዘብል ሕብረተሰብ እዩ። ብጣዕሚ ኩሉ ግደፊ፣ እቲ ቫልዩ፣ እቲ ክብሪ፣ እቲ ጥራይ ደይኮንኩስ እሱ ማንም ዝፈልጦ እዩ። ብዘይብኡ ኣነ እንተኮይነ መሲልኪ ናብ ቴራፒስት ደየድልየኒ። ቢኮዝ ኣብዚ ዓድና፣ ኣብዚ ኤርትራ ኣነ ዝኾነ ገዛ ኣትየስ፣ ሓንቲ ኣደ ኤርትራዊት ኣደስ፣ ውይ ወደይ፣ ወይስ ተኾፈል፣ እቲ ፍቕሪ ትልግሶ። ሓወይ ንዓ ሻሂ ስተ፣ ከምዚ ግበር፣ ዋ፣ እታ እዚኣ ክሳይ ጌርካ ኣላ፣ ከምዚኣ። ባዕሎም እቲ ህዝቢ ባዕሉ ቴራፒ ድበካ። That's why ገንዘብካ ከፊልካ ቴራፒ ደልኒኻ። እቲ ህዝቢ ይሕብሕበካ እዩ። ሕጂ ፅቡቕ ነገር እዩ። እዚ እዩ ከዓ ብዙሕ ናብኡ ደይ የበለና። ኣየድልየካን። እንታይ እሞ ከድልየና እዩ? ባዕልና ተጠምየ ገዛ ክመፅእ ድሓን ንበልዕ ኮይነ፣ እንተኮይነ ጭነቓት፣ ብዛዕባ ጥሜት እንዳሰኻ ካልእ ጭንቀት ከተምፀለይ፣ ሽዑ ክሰርቕ ድየ፣ ወይ ገለ ድየ፣ ገለ ከዓ ኣብኡ ኣይበፅሕን እየ ዘለኹ። ትሕብሕብኒ እየ። ኣዴታትና ሕብሕባና እየን። ወዲ ክስቶ ገለ ገለ ዝበሃል ነገር የለን። በቃ ወደይ። ሕጂ እዚ ስለ ዝኾነ ኣብኡ ኣየብፅሓናን። ኣይምልከተካን እዩ፣ ኣይምልከተካን እዩ። ኣታ ሕሙም ዲኻ ንስኻ ዘይምልከተካ? ወዲ መን ኮንካ? ወዲ ሚሊሻ ስርናይ ስንዓና ክትውዝዓና ኣይምልከተካን እዩ። እንታይ ማለት እዩ ሚሊሻ ስርናይ? ትፈልጦ ዲኻ? እንድዒ፣ ነቦኻ ሕተቶ ኸድካ። ሰብኣይ ተኮይንካ፣ ካብ ትፍክር ምስ ዝኾነ ሰብ ክትራኸብ ርእየካ ኣይፈልጥን እየ። ኣራኽበኒ ኣለዎ። ስለ ዶም ደቂ ዓድኻ ኣለዉ ድዮም? መለከን ኣትላንታ ሲ ኣብ ደገ ዘለኹ። ኣትላንታ ከይድኩም ስርከብዎ ንመሓሪ በሎም። ራዮ ሰዓት ክንደይ ኣሎ መሲልካ? 3፣ ሰዓት 3 ወጋሕታ ኣሎ። ውፁ በሎም። መሓሪ ኣይኮነን ሰብ ክትረክብ ክነግረካ። እስኻ ኣብዛ ቲክቶክ ፈኪርካ። እንታይ ንዓ ክነግረካ? ኪድ ደቂ ዓድኻ ኣብ ሽመልባሲ። ገጽካ እሞ፣ ገጽካ ኣምጻዮ እሞ። ቆፍቋፍ ወዲ ሚሊሻ፣ ወዲ ሚሊሻ ስርናይ፣ ኣነ ምሳኻ ክዛረብ። ሰወር፣ ሰወር። ትመስል ገጽ ሒዝካ ከማን ኣይትፈክር። ሰብኣይ ኣይፍክርን እዩ። ኩሉ ሰብ ንዒቑካ፣ ኣጥሪፍካና ከማን። ንስኻ ተናዒቕካስ ንዓና ንዒቕካና። ሰብኣይ ተኾንካ ልዝብ ዝበለ ቃል። መን ኢኻ እስኻ? መን ኢኻ እስኻ? ዝበለ ቃል። ኣብቲ ዓላ ትብሎ፣ ኣነ ኣብቲ ዓላ ትብሎ ዝዓበየ ጀርጅን ዝነበረ ናይ ኣንታ ወዲ እዛ ሚኒዋለ፣ ሚኒዋለ ክሰርሕ መጺኻ ትኸውን። ኣንታ ናተይ እቲ ዝዓበየ ጀርጅን። ካብ ኣዴኻ ዘምጽኻዮ መሬት ዓላ ናትካ ክኸውን። ሚኒዋለ ክትሰርሕ መጺኻ ትኸውን። ዕሙጥ ወል ዕሙጥ። ኣንጭዋ። ንዓይ ይፈልጠኒ። ሙትሩስ። ከዳዕ ወዲ ከዳዕ። ከዳዕ ወዲ ከዳዕ። ኣኽላ በቃ። ኣኽላ፣ ኣኽላ። ወዲ ሚሊሻ ስርናይ። ወዲ ደይ መዓረይ፣ ኣውሮፓ ኩሉ እዩ ዝጥቀም። ወዲ ሓውኻ፣ ወዲ ሓብትኻ፣ ዋላ ሓውኻ ተሃለካ፣ ዋላ ኣዴኻ ተሃለ ኣብዚ ዓዲ ትጥቀም እያ። ኩሉ እዩ ዝጥቀም ኣብዚ። ኣብ ኣዲስ ኣበባ መፂኻ ትማሊ 3 ወርሒ፣ 2 ወርሒ ከይገበርካ ኣዲስ ኣበባ መፂኻ ከማን ቲክቶክ ትጥቀም ዘለኻ፣ እዚ ኣውሮፓ 10 ዓመት፣ 6 ዓመት፣ 5 ዓመት ዋ፣ ኣነ እሞ ንሕና እኮ ስራሕ ስለ ዘይንሰርሕ፣ ሕጂ ንዓይ ቲክቶክ መውዓሊ ኮነካ ኢሉ ቲክቶክ ባዕሉ ከፊቱ ኣብዚኣ፣ ሕጂ ኣብዚ ፎሎው ትበሃል፣ ፎሎው፣ ንስኻ ፎሎው ትመልሰሎም ገለ ኢልኒ፣ ቲክቶክ ይርኢ፣ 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 ሓንቲ ጓል ብኡ መፂኣትኒ፣ እዚታ ተኸዲና ገለ፣ ሽዑ ሓፊረ። ብውሽጢ ፅሕፋልካ ድየ? ናይ ሕጂ ብውሽጢ ገለ መለ ፅሕፋልካ ዶ? እንታይ ጓል ክትፅሕፈለይ? እወ፣ ብውሽጢ ጓል ገለ ገለ። ያ፣ ፈትወካ እየ፣ ኣፍቅረካ እየ፣ ገለ መለ፣ ቀጽሎ ኣጆኻ ንፉዕ ገለ ትብለካ ዶ? ዋ፣ የፍቅረካ ይበሃል ድዩ? ጓል ዶ ከምኡ ትብለ? ዋ፣ ትብል ወላ ኣለካ ኣብዚ ሕጂ I love you ገለ ክብሉኻ። ከምኡ የለን። እሞ እዚ ጓልኩም ሃብና እዩ ዝበሃል። ወዲ ናብቲ እንዳ ክስታይ ኮይኑ ጓልኩም ሃቡና ይበሃል። ሽዑ ንሶም ከመይ እዩ? ሽዑ ከምኡ እዩ ወ። ሽዑ እንታይ ይበሃሉ? እንታይ እዩ ወደይ? ጓል እምባ ክትኾኑና መጸግዒ? መጸግዒ፣ እንታይ ኢሎም፣ እንታይ እዩ ዝበሃል ወደይ? ከምኡ ይበሃል እዩ። ኣታ እሞ ናይ ገጠር ኣደይ ንገረና። እንታይ ይበሃል? ጓል ክትኾኑና ኣደይ ነጊራ፣ እሞ ኣነ ከምኡ ዘየበልኩ። እምባ ክትኾኑና መጸግዒ፣ ጎልጎል ክትኾኑና መሳፍሒ፣ ንሕና እዚ ክስታይኩም ደሊና መጺና ኣለና እሞ፣ ብኽብሪ እንታይ ከምኡታት እዩ። ከምኡታት እዩ። ያማ፣ ሌላ ኣለኻ። ከምኡታት ወደደይ መዓረ። ኣረ ክትሕመና እንዲኻ ወደደይ መዓረ መጺኻ፣ እዚ ከተጸለና፣ ኣብ ርእሲ ምጽላልና ከተጸለና እንዲኻ መጺኻ፣ ኮነ ኢልካ እንዲኻ። እንታይ ከምኡታት ናልካ ንዓና ሓንጎል ኣብ ቀረባ እዩ ዘሎ ወደደይ፣ ሓልወና ንዓና። ኦኬ? ዋ፣ ሓልወና ኣነ ወደደይ። እንታይ ገረካ? እንዴ ሓንጎልና ተጣዊዑ ክኸይድ ዶ? እንታይ ከምኡታት ነበርካ? ክኸይድ። ወዳእና ሙሉእ ጌርካ ወይ ኣቋርጾ። ሓንጎልና ተፍርሰና ኣለኻ። ዋ። ዋ፣ ሶርጣጣ ሓወይ። እሞ ኸይድ በል ኣነ። ታብታብ ግበር ኩላኻ፣ ታብታብ ግበር ወደደይ መዓረ፣ ኩላኻ ታብታብ ግበር። ታብታብ ኮፕሊንግ ግበር ኣብዚ ኮለኻ እያ። ወረኛ እንታት እያ። ታብታብ ኮፕሊንግ ግበር እያ። እኛ ንገብረካ ዘለና፣ ዘዕለካ ዘለና። ታብታብ ኮፕሊንግ ግበር ኩላኻ። ክንደይ ሰብ ኣለዉ ኣብዚ? ኣብቲ ናተይ ክንደይ ኣለዉ? ብናተይ ኣብዚ ኣይራይን 529 ኣለዉ። እዚኦም ፎሎው ዝበሉኻ እዮም። ፎሎው ከማን ኣይበሉኻ፣ ግፍቲ ዝሃቡኻ እዮም። ኣብ ዘለዉ ኩሎም ፎሎው ደይትብሎ ጋይስ። ፎሎው ደይትብሎ እዋ። ጊፍቲ ገለ መለ ደይትህብዎ እየ ጀማ። ሓወኑ ጊፍቲ ገለ መለ ዕል እንደሎ ሓውኹም እንዲ እንታይ ክብለኩም እያ። ኖርማል። እምበኣርከስ ናይ ሎሚ ተወዳደሪና ኪንግ ፋጨ እዩ። ዎ፣ ፋጪቲ፣ ፋጨ፣ ፋጨ፣ ፋጨ። ፋጪቲ፣ ፋጨ፣ ፋጨ፣ ግደፍ፣ ክትመውት ኢኻ፣ ፋጨ፣ ግደፍ። የቐኔለይ፣ የቐኔለይ ጀማዓ፣ ሞራልኩም ጥራሕ ኣክል እዩ። ቴንክ ዩ፣ ቴንክ ዩ፣ ቴንክ ዩ። ኣትሕዙለይ ወላ ኣትሕዙለይ። ብሓቂ ክሕግዘኩም እየ። ጥዑይ ጌርካ ማሳጅ ግበረለይ በጃኻ ኢለካ ስኻ ኸኣ። ጥዑይ ጌርካ። ኣብ መልሓስካ ዶ ቅጥፋ እዚኣ ዝዓርከይ? ኣታ ሰክት፣ እቲ ሕጊ ትፈልጥዎ ኢኹም፣ ዘረባ የለን። እወ፣ እወ፣ በጃኻ ኢለካ፣ ስኻ ኢኻ ዘረባ ተብዝሕ ዘለኻ። ኣሰልቺኹምና እኮ። ብኦቨርታይም ኣይትጻወቱ በጃኹም ኢለኩም። ማዕኮር፣ ማዕኮር ጥዑይ ገይሩ ክድረዝ ኣለዎ። ዋ፣ ዋ፣ ዋ። ኢና ከይተረፈ ደንዚዝና ኢኻ። ጀምሩልና በሎም በጃኻ ኢለካ። ንዓስከ ስኻ በጃኻ ኢለካ፣ እዛ ናይ ሰልፍ ድገመኒ፣ ኬፍ ኣለዋ። ጥዑይ ጌርካ ድረዘኒ በጃኻ ኢለካ። ሓደራ፣ ካብ ሓደራ፣ በጃኻ ኢለካ። ኣብታ ፍረ ነብሰይ እንዲኻ ተንክፍካኒ። ጸገም ኣለካ። ኣና ናይ መን ካልሲ ይጨኑ ዘሎ? ኣደራ ኸፋጭ ዓርኪ ሎሚ ከይተሽክለና በጃኻ ኢለካ። ወትረ ጀምር። ከልዮ ጥራሕ ሎማዓንቲ ሕምብርቱ ክጉልብጥ። እሞ ተጠወባ ናብቲ ሓደ እኮ እዩ ዘሎ። እወ፣ ሓቅኻ። ከልዮ ጥራሕ ሎማዓንቲ ክሽርሽር እየ ተማም ገይረ። ራእይን፣ ራእይን። ክሽርሽር እየ ተማም ገይረ ከልዮ ጥራሕ። ሸይፎ፣ ሸይፎ። ኣጻሪለ እዚ ፕሮፌሽናል ኣይኮነን። ተሸርሽር። ሸይፎ ነጊረካ እንዴ። ነጊረካ እንዴ ከልየኒ ጥራሕ። ከልዮ፣ ከልዮ። ሄ ክብረተይ። ዲስታንስና ዶ ንሓሉ? ማዓኮርካ ኣክብ። ቅረብ፣ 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 ዝዓርኪ፣ ቅረብ፣ ቅረብ፣ ቅረብ። የለን፣ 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 የለን። ካልእ ጸውዕ በጃኹም ኢለኩም ክንወጻልኩም ወይ ከዓ ክንገደልኩም። ካልእ ጸውዕ በጃኹም። እዚ ይክእልኒ እዩ። እዩ ዝዓርኪ ኣይፈገድካ እንዲኻ? ኣይፈገደን፣ ኣይፈገደን፣ ኣይፈገደን። እስከ፣ እስከ፣ ኣታ ኣይተሰልችወኒ፣ ኣታ በለኒ። ኣታ የለን፣ ኣታ እዚ ካበይ ኢኹም ኣምጺኹሞ? ኣታ ተኣለ እንዶ። እው! ፋጨ ሞይቱ፣ ፋጨ ሸይኑ ኣሎ መስለኒ፣ ሸይኑ። መብራት ወልዑለይ። መብራት። ፌስቡክ። Hi, ኣቤለይ። How are you? ኣቤለይ። ኣይፈለጥኩኹን፣ መን ክብል? I'm your Hannah. Honey, are you okay? ሃና፣ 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 ሃና። ሃና ኣሜሪካ? Yeah, sweetie. ሃና ኣሜሪካ። እታ ዝሰደድካለይ ስእሊ ምስ ረኣኹኻ፣ ልክዕ ጃስ ኣይተቐየርካንን። ኣለልየካ። ንስኺ ግን ምስታ ዝሰደድክለይ ጻዕዳን ጸሊምን ናይ ዘበን ፈርዖን ስእልኺ ብወላ ሓንቲ ኢኺ ዘይትመሳሰሊ። No, it's not ናይ ዘበን ፈርዖን። እሳ ናይ ሻሙናይ ክፍሊ ተማሃሪት ከለኹ ተሰኣልክዋ እያ። ክፈትዋ መዓት እየ። ዘስዋ ኢኻ ሰዲደልካ። ኣነ እውን ልክዕ ከማኺ እየ። ናይ ቀደም ስእልኺ ጥራይ እየ ዝፈትዎ። ኣቤለይ፣ ናይ ሕጂ ኸ? ንሱ ንፋዘረይ ከነርእዮ ኢና። ፋዘረይ ብጣዕሚ ክዕብየኪ እዩ። It's good! Fantastic! ንኽንመራዖ ክፈቕዱልና እዮም ማለት እዩ፣ ኣቤለይ። ጥዕሽረ። ኣቲ ፋዘረይ እኮ ምርዑው እዩ። ማለተይሲ፣ ማዘረይ፣ ኣደይ፣ ኣደይ ሰበይቲ እያ። So what? ኣነ እኮ ንዓኻ እምበር ንዕኦም ኣይኮንኩን ክምርዖ። ንዓይ ክትምርዓዊ? ንሕና ናትና ንገብር፣ ንሶም ናቶም ኣለዎም። ኣታ ኡይ ዶ ክብል? ኣቤለይ፣ ጸገም ዝበሃል የለን። ናይ ገንዘብ ተኾንካ ኣነ ባዕለይ ክሽፍኖ እየ። ኦኬ? ከይትደግሚ። ከይትደግሚያ እዛ ዘረባ ካልእ ሰብ ከይሰምዓኪ ከይትደግሚ። ዋይ? ዋይ ዘይደግማ? You are my friends, okay? ንስኻ እኮ ሕጹየይ ኢኻ ንዓይ። ይደግማ ፈረቓን። ኮይነ። ጌና ብርኩ ዘይደልደለ ህፃን ትምርዓዊ ኣለኺ ኢሎም ከይኣስሩኺ ከይትደግሚያ እዛ ዘረባ። ዘለኻ መጉት ሕዛ ንዓ። ሕዛ። ላዕለዋይ ቤት ፍርዲ መሊካይት ሓራካይት ኣፍቂደልካ ኣለኹ። ንዓኣ ትሕዛ ጽብቕቲ ሕጻባ ዝስተ ጓል ትግራይ ከላትካ እዚኣ መንነታ ይፍለጥ። ሓንሳብ መለይ ትሕዝ፣ ሓንሳብ ናብትን ናብትን ትብል። TDF ዝድግፍ ከኣ ኣይደልን እየ። ከይዲ እሞ ሸንኪ ትጥቅሲ። ሸንኪ ትጥቅ ረቂስኪ፣ ታቶ ተወቂጥኪ ትኸዲ። በቃ ብታቶ ተፋኒኺ ኣለኺ። ቀሊል መስልኪ TDF፣ ቀሊል መስልኪ ትግራዋይ? ብሃገር ክትመጽእዮ፣ ብዓዱ ክትመጽእዮ? ክንዲ ሕይወት ትደነስነሰኒ ሃገር ስብኣኺ፣ እሞ ብኣኺ ብጭርና፣ ኣቲ ጭርና ኣፍቲ። ጥዒት እኮ ከይትኾኒ ጭራዕ መስፈር እከይ ዘንተ ካብ ትርኢታ። ኪዲ ቴክ ኬር ግበሪ እቲ ቆልዓኺ። ኪዲ ዘባል ተካል ትርኢታ። ሕቃቕ ሰም ሕቕቕቲ ኣኽናውየኒ። ኩሉ እቲ ዝነገራኒ ተውፀልኪ ጋሕ ከይትብሊ። ወላድ ክእለይ ኢለኪ ኣለኹ ኣነ። ኣብዚኣ ገጽ ከይትበጽሕ ብሕጂ። እቶም ብርጌድ ንሓመዱ ከዓ ትጸርፈኩም ነይራ እያ ንዓኹም ከዓ ንስኹም ከዓ መለይ ሒዛ ገለ ኢልኩም ከዓ ንስኹም ከዓ ገለ ገለ ትግበሩ ከዓ ስነ ስርዓት ግበሩ ከዓ ንስኹም። ሓፂ ዘሰጥሐኩም እያ ንዓኹም። ወላ እቲ ብርጌድ ንሓመዱና መላገፂ ኣይኮነን። በቃ ብርጌድ ንሓመዱ ብኤርትራውያን ኤርትራውያን ጥራይ ክካየድ ክኽእል ኣለዎ። ተወዲኣ። ትግራዋይ ናቱ ሒዙ። እቲ ብርጌድ ንሓመዱ ነጊረካ ኣለኹ። ኣይተሓዋውሰና ነዛ መለይ ተሓዋውሰላ ሓፂር ኣሰጥሓካ ንዓኻ። ኩሉ ግዜ ልበይ ዝመልኣለይ ብእምነተይ። ኣብ ከቢድ ወልፊ ኣትየ ኣለኹ ኣነ። ሃይማኖተይ ምሳይ የለን። ኣብዚ ሰዓት እዚ ኣነ ዜሮ እየ። እምነተይ ምሳይ ኣብ ዘየለወሉ እዋን ማለት እዩ። ኣነ ሓጎስ እንድሕር ዘይብለይ ኮይነ ንዓኻ ሓጎስ ህበካ ኣለኹ እንድሕር ዝብል ኮይነ ሓሳዊ እዩ። እዚ ሓሶት እዩ። ልክዕ መስዋእቲ ክትከውን ትኽእል ኢኻ ንገለገለ ሰባት። ንፋሚሊ፣ ንናይ ቀረባ ሰብ ፈቃር ኮንካ መስዋእቲ ክትከውን ትኽእል ኢኻ። መጀመርያ ግን ንነብስኻ ኢኻ ክትከውን ዘለካ። ከመይ መሲልካ ከረዳእካ? ገለገለ ሰብ ኣሎ ጠሚስ ሰብ ዘብልዕ። እዚ ግን ሕጉስ እዩ ብውሽጡ። ተረዲካኒ? በታ ዝህባ ዘሎ ይሕጎስ ስለ ዘሎ እምበር ሕጉስ ተመሲሉ ኣይኮነን ሰብ ዘብልዕ። ኣብ ዓለም ብዛዕባ ዝሃብካዮን ዝገበርካዮን ነገራት እንተ ደኣ ትዛረብ ኮንካ፣ ኣብ መጽሓፍ ቅዱስ ሲ እታ ድኻ መበለት 2 ሳንቲም ኣብ ሞባእ ክተውድቕ ምስ ረኣያ ጎይታስ፣ ካብዚ ንላዕሊ ኣይትኽእልን ዲኺ ኮንኪ ምስ በልዋ እቶም ኣህዛብ እንታይ ኢልዎም? ልዕሊ እቲ ኩሉ ሰብሲ ንሳ እያ ሂባ። ተረዲካኒ? ክንደይ ኣሎ ንኽረኣየሉ ኩሉ ዘለዎ ዝነግፍ፣ ግን ተረፍ ጽጋቡ እዩ። ተረዲካኒ? ተረፍ ጽጋብካ ክትህብ ከለኻ ኢኻ ትምካሕ። ኣብ ምውሃብ እንድሕር ትምክሕቲ መጺኡ፣ ምውሃብ ኣይኮነን እዚ። ንዓ ረኣየኒ እዩ። ኣደ ከም ምሳሌ ነምጽእ። ኣደስ ኣብነት ንግበራ። ኣደ ኩሉ ግዜ ጠምያ እያ ደቃ ተብልዕ ንብል። ተረዲካኒ? እዛ ኣደ እዚኣ እኮ ጠምያ ደቃ ከተብልዕ ከላ፣ ክትጠሚ ስለ ዝደለየት ወይ ስለ ዝመረጸቶ ኣይኮነትን። ልዕሊ እታ ሳ ብጎረሮኣ ትወርድ ነገርሲ ወዳ ክበልዓ ከሎ ሓጎስ ስለ ዝፈጥረላ እዩ። ከይተሓጎሰት ግን ኣይኮነትን ንዕኡ ተብልዖ። ተረዲካ? እዎ። ፍሽኽታ ናይቲ የእምሮ ዘይብሉ ኣብ ኣተሓሳስባ ደረጃ ዘይበጽሐ ህጻንሲ ንዓኣስ ዕግበት እዩ። ኣብ ዝበሃል ልዕሌኹም ዝስራዕ የለን። ንስኻትኩም ክነግረኩም፣ ክንደይ ሰሃራ፣ ገለ መለታት ጠሓሒስኩም ዝመጸኹም፣ ክንደይ ምድረ በዳታት፣ ክንደይ ሓራግጽ ርኢኹም ዝመጸኹም፣ ኣብቲ ኤርትራ ውትህድርና ዝነበርኩም፣ ብዙሕ ሽግርን መከራን ዘሕለፍኩም፣ ናብ ዘይትፈልጥዎ ምዕራባዊ ሃገር ክትኣቱ ከለኻ እኮ ሕሰቦ፣ ንኣሜሪካ፣ ንኤውሮጳ ክትኣቱ ከለኻ፣ ናብዚ ዓዲ ሕውስ ክትብል እኮ፣ ናብ ዘይትፈልጦ ቋንቋ መጺእኹምሲ፣ ቋንቋኦም ኣጽኒዕኹምስ፣ ተማሂርኩም፣ ሰሪሕኹምስ፣ ንነብስኹም ኳንኩምሲ፣ ንስድራኹም ገለን ትነብሩ ዘለኹም ሕብረተሰብሲ፣ መነዳኒ እዩ ምሳኹም ክወዳደር፣ መነዳኒ እፍፉ፣ መነዳኒ ጻዕዳ እዩ ምሳኹም ክወዳደር። ምሳኹም ዝወዳደር የለን። ምሳኹም ዝወዳደር የለን። ኣነ ነጊረኩም እየ። ኣብ ቅድሚ ኣምላኽ ኣነ ክዕልል ከለኹ ምስ ዝኾነ ወጻእተኛ ኣብዚ ንዓኹም ዝብለኩም ገለ መለ በቃ ከምኡ እዮም እየ ዝብሎም። እዚኦም ኣወዳት ገለ ኣነ ሕጂ ይብሎም፣ ኤርትራዊ እንድሕር ኮይኑ እቲ ንዓይ ዓርከይ ዋላ ዝኾነ ሓበሻ እንተኾይኑ፣ ዋላ ተተፈላሊና ሸጊርኒ ኣሎ፣ 50 ቅርሺ ድያ፣ 100 ቅርሺ ድያ ገለ ተኢለዮ ይሰደለይ እየ ዝብሎም ሓበሻ ተኾይኑ። ዋላ ሓንቲ ኣለዋ ከዓ እኮ ካልእ ተመርዕየን ገለ በለ ክብረት ዘለወን ዝኸዳ ከዓ ኣለዋ እኮ። ዋ፣ ቴክ ኬር ደ ማዕረ። ያ፣ ሕጅስ ዋላ ንባዕልኻ ከማንሲ ኣነስ ሓደ ወጻእተኛ ተመርዒኻስ ከምዚኦም ሓበሻ፣ ከምዚኦም ገለ መልታት ትብል ተኾንካ ከማንሲ፣ ኣንለስ ሓደ ሉዘር እንተዘይኮይኑስ እንታይ እሞ ከኽብረካ? ናይ ባዕልኻ your own people respect ዘይብልካ ሰብሲ እንታይ ኢሉ እሞ ሪስፔክት ክገብረካ ንስኻ? ሓደ ስኢሉ ኢንሰኪር ዝኾነ እንተዘይኮይኑ። ኣነ ከማን ንሱ ጻዕዳ ኮይኑ ንባዕሉ ጻዕዳ ከምዚኦም ገለ ዝብል ተኾይኑ ኣየኽብሮን እየ። ናይ ባዕሉ ሕብረተሰብ ዘየኽብረ እንተ ከኽብረኒ ኢለ እየ ኣነ ክጽበዮ። ባእ፣ ሓደ ውለው። ዋላ ኣብ ሴክስ እንድሕር ክትብል ደሊኹም ጓል ኣንስተይቲ ቅድሚ እቲ በዓላት ደይብካ ምስኣ ትገብሮ ሴክስ ኣብቲ መጀመርያ ዘሎ 30 ሚኒት ወይ ድማ 30 ደቂቕ እትህባ ፍቕራዊ ዕላላትን በቃ ከምዚ ኖርማል ምትንኻፍ ኮይኑ ፍቕራዊ ዕላላት ኣብኡ እያ ዝያዳ ትዓግብ። መብዛሕትኹም ደቂ ሰባት፣ እንታይ ኢና ንኣምን? ጓል ኣንስተይቲ ኣብ ጥርዚ ስምዒት ከተብጽሓ ገለ ብዙሕ ኢኻ ትደክም። እዚ ግን ካልኣዊ። ኦኬ፣ ሓንቲ ሕቶ ኣላ ብላዕሊ እንታይ እያ ትብል? ደቂ ኣንስትዮናስ ዋላ ደይፈትወን ከሎስ ምስቲ ሴክስ፣ ምስቲ ሴክስ ድገበረለን ጥራሕ እየን ክነብራ ደልያ። ብሓፂሩስ ጓል ኣንስተይትስ ከምዚ ሴክስ ዘብለላ እምበር፣ ኣው ስላፒዮ። ኣነ ከምዚኣ እየ ዝኣም። ሜሮን ተኽለሰንበት ይበሃል፣ ኤርትራዊ ዜጋ። ተወሊደ ዝዓበኹሉ ኣስመራ፣ ምምሕዳር ገዛ ማንዳ ጥልያን። ዝተምሃርኩሉ ልምዓት ብድሆ ሳሊና። በዓል ዕሹ ገለ መረብ፣ ብዓብይ ወዲ ኪኮሎ፣ በቃ፣ ዘይርስዓ ካብዚኣ ኣጋጣሚ ከማን ብጣዕሚ ተሰንብድ ኣጋጣሚ ተፈጢራ ነይራ ሰሚዐ። እዋ፣ እዋ። መኪና ትግበጥዋ ሓሲብኩም ገለ? ንገሩናሳ። ዳርጋ 60 ገለን ሰባት ኢና ነይርና። ኣውቶቡስ ሙሉእ ኢና ነይርና። እንዳኸድና ዝኾነ ሓደጋ ኣጓኒፉ ነይሩ። በቃ፣ እንድዒ ብኸመይ ድሒንና ኣነ ይፈልጥን እየ። ኣነ ዓይነይ ኣዕሚተ ከምዚ ኢለ። መረብ ትስሕቕ። እውይ ዘቢብ፣ ዘቢብ፣ ዘቢብ ንመውት ኣለና ትብለኒ። መረብ ኣነ ኣይርእን እየ ስቕ በሊ፣ ኣይርእን እየ ስቕ በሊ እንዳበልኳ ብኸመይ ድሒንና ኣይፈልጥን እየ። ኩሉ ሰብ ወሪዱ፣ ኣነ ግን ኣይወረድኩን። ኣነ መረብ ዳርጋ ብዙሓት እውን ነይሮም ካልኦት። ከመይ ድሒንና በቃ ንጸድፍ ከም ዘለና ጥራሕ እዩ ዝርደአኒ ነይሩ። ዋ። ንጸድፍ ከም ዘለና። እዋ፣ በቃ፣ እውይ፣ መረብ ትስሕቅ ኣለኺ፣ መረብ ግን ብጣዕሚ ኣይተጨነቐትን ነይራ። ማሲ ንዓያ ከምኣ ንክኸውን ትጽዕር ነይራ። ዓይነይ ክኸፍት ክስሕቕ ከይከፈትኩ ዓይነይ፣ በቃ ኣብ ኖርማል ተመሊስና። እዚ ኣይርስዖን እዩ። ተመስገን፣ እንኳዕ ብሰላም ተረፍኩም። እንታይ ኢልና ከማን የምዕለልና? ኦኬ፣ ዜና ክስራሓልና፣ እቶም ህቡባት ኤርትራውያን ሞይቶም ክበሃል እዩ ትብለኒ ነይራ መረብ ዘይርስዓ። ውይ፣ በስመ ኣብ፣ ውይ፣ በስመ ኣብ፣ በስመ ኣብ፣ እንኳዕ ኩላትና ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። ፒስ ኣውት።